ሰላም ሰላም ኣምላኽ ምሳኹም ይኹን ክቡራት ተኸታተልቲ ኣነ ኣምላኽ መስገን ሰላም ኣለኹ ንስኹምን ሰላም ክትኮኑ በዓልቲ ሙሉእ ተስፋይ ምሳኹም ዘለኹ ሓፍትኹም ዓይኖሚ ንሎሚ ከዓ ከምዛ ትሪኣ ዘለኽን ኣዝያ ፅቡቅ ዝኾነት ሕምባሻ ከመይ ጌርና ንሰርሕ ሒዘልክን መፅየ ዘለኹ ብሓደ ሓቢርና ንስራሕ ክሳብ መወዳእታ ትከታተላኒ ብክብሪ እየ ዝዕድመክን ኣብዚ ከም ትሪኦ ዘለኽን ማይ ምውቕ ዝበለ ከምዚ ማይ ፀሓይ ነገር ማለት እዩ ከምኡውን ሽኮር ጨው ባኔላ ነቢቶ ተጠቒሞ ኣለኹ ማለት እዩ ኣብዚ እውን ናይ ኣራንሺ ሕካኽ ማለት እዩ ቅራፍ ኣራንሺ ከምኡውን ሓንቲ ኣራንሺ ዝተፀሞቐት ማለት እዩ ካብኡ ንላዕሊ ክትጥቀማ ተደልኹን ክትጥቀማ ትኽእላኽን ማለት እዩ ኣብዚ ከዓ ዘይቲ ተጠቒሞ ኣለኹ ኣብዚ ከዓኒ 1 ኪሎ ሓርጭ ዝኸውን ማለት እዩ ነፊ ኣዳልየ ኣለኹ ሕጂ ንዕኡ ብሓደ ኩሉ ፅቡቅ ጌርና ክንሓስዮ ኢና ማለት እዩ ምብኳዕ ኸይዱን ጌርና ትማይና ከምቲ ዝበልኩኽን ልብጥ ዝበለ ከምዚ ማይ ፀሓይ ነገር ውዑይ ተጌርና ከዓ ነቲ ነቢቶ ከምክነልና ስለ ዝኽእል ማእኸላይ ዝኾነ ጌርና ንጥቀም ኦልሬዲ ትፈልጦ ክንዝበዛሕኽን ማለት እዩ ሕጂ ንዕኡ ከዓ ፅቡቅ ጌርና ንሓስዮ ማለት እዩ ፅቡቅ ጌርና እንድሕር ሕሲ ተቢልናዮ እዩ ፎኪስ ፅቡቅ ዝኾነልና ሕጂ ንዕኡ ከዓ ከም ትሪኣኒ ዘለኽን ማይ እንዳወሰኩ እንዳራቕኹ ማለት እዩ ሓርጭ ስለ ዘለዎ ማይ ወሲኸሉ ፀኒሐ ፅቡቅ ጌረ ንዕኡ ከዓ ክሓስዮ እየ ማለት እዩ ሕጂ ከም ትሪኦ ዘለኽን ሓስየ ተመሊሰክን ኣለኹ ከምዚ ኮይኑ ምልምላሙ ሉምሉም ኣይኮነን ተሪሩ ብዙሕ ኣይኮነን ማእኸላይ ገይረ ፅቡቅ ጌረ ሓስየ ከም ትሪኦ ዘለኽን ክጎድፎ እየ ክሳብ ዝበኩዓለይ ማለት እዩ ሸፊነ ኣብዚ ሕጂ መባቑዕቲ ኣብዚ ፀባ ክትእትዋ ተደሊኽን ክትእትዋ ትኽእላኽን እንቋቑሖ ተእትዋ ተደሊኽን ተእትዋ ትኽእላኽን ኣነ ግን ኣይደለኹን ሕጂ መጀመርያ ብታሕቲ ከም ትሪኦ ፌስታል ገይረሉ ብላዕሊ ከዓ ጨርቂ ገይረ ሸፊነ ማለት እዩ ድሕሪ 1 ሰዓትን ፈረቓን ክሳብ 2 ሰዓት ዘሎ ፅቡቅ ገይረ ሓፍ ክሳብ ዝብለልና ማለት እዩ ናተይ 1 ሰዓትን ፈረቓን እዩ ከም ትሪኦ ዘለኽን ከዓኒ ኣዝዩ ፅቡቅ ሓፍ ኢልለይ ማለት እዩ ሕጂ ብዚ ከዓ ሓርጭ ብታሕቲ ገይረ ናብኡ ክጉልብጥ እየ ትቢሑ ቆይ ከም ትሪኦ ዘለኽን ናብኡ ገልቢጠዮ ማለት እዩ ድሓር ከምዚ ናይ ሕምባሻ ዓይነት ኣኸበብ ከብሎ እየ ቁሩብ ዘርጊሕ ከብሎ እየ ኣዝዩ ክፎክስ ማዓት ኮይኑ ፅቡቅ ገይሩ ይበኽዮ ሕጂ ንዕኡ ከዓኒ ዘለና መቁረፂ ጌርና ኣብ 4 መጀመርያ ክቆርፀ እየ ሓደ ዓይነት ዓቐን ጌርና ኣብ 4 ንቆርፆ ማለት እዩ ድሓር ነቲን ኣብ 4 ምስ ቆረፅኮን ነቲ ሓንቲ ከዓ መሊሳ ኣብ 3 ቆርፃ ድሓር ከም ትሪኣኒ ዘለኽን እንዳኽበብኩ ክጎድፎ እየ እንድሕር ከምዚ ሓደ ዓብይ ሓደ ንእሽተይ ከይኮነና ከዓኒ እንድሕር ከምኡ ይኸውን ተሎ ከዓ ነኪና ካብቲ ሓደ ናብቲ ከነብሎ ንኽእል ኢና ማለት እዩ በበይኑ ከይኮነና ሓደ ዓይነት ዓቐን ክህልዎ ኣለዎ ይቕሬታ ከም ትሪኣኒ ዘለኽን ንኩሉ ከኽብቦ እየ ማለት እዩ እዚኣ ሕጂ ናተይ ንእስ ኢለ እያ ዘላ ግን ንእስ ዝበለ ስለተድልየኒ እየ ስቕ ኢለ ድሕር ከምዚ ንእሽቶ ኮይኑ ግን ካብቲ ዕብይ ዝበለ ኣምፂኽን ትውስኻሉ ማለት እዩ እቲ ሓርጭ ከምዚ ምትሓሓዝ ከይከላኣና ፅቡቅ ጌርና ፀቕጥቕጥ እንዳበልና ኩለን ከምዘን ትሪአን ዘለኽን ጠቕላላ ኩለን 12 ቆሪፀን ማለት እዩ ሕጂ ብዚ ከዓ እቲ ዝጥቀመሉ ሸሓኒ ዘለክን ማለት እዩ ከምዚ ዕሙቕ ዝበለ ዘይቲ ፅቡቅ ገይረ ለኽዮ ማለት እዩ ድሓር ነቲ ሓንቲ ቁራፅ ከዓ ከምዛ ትሪኣ ዘለኽን ፅቡቅ ገይረ ከምዚ እንታይ ዝበሃል መዘርግሕ ገይረ ይዘርጊሕ ኣለኹ ማለት እዩ ንዓ ከዓ ከም ትሪኣ ዘለኽን እንዳዓፀፍኩ ከምዚ ክርዳእክን ተስፋ ገብር
ፅቡቅ ጌርና ንዝርግሖ ክሳብ ይኣኽሎ እዩ ንብሎ ማለት እዩ። ምስ ተዘርጊሕኻ ከምዚ መጀመርያ ዓፅፎ ድሓርቲአን ከዓ የተራእሰን ማለት እዩ። ከምዚ ትሪእዎ ዘለኹን እንድሕር ርቕቕ ዝበለ ተደሊኽን ነንእሽቶ ክትገብርኦ ትኽእል ኢኻ ትቢሑ ኣቆራርፅኡ ማለት እዩ። ኩለን ማለት እዩ ከምኡ እንዳገበርና ከምዚ ሙሉእ ክነኽብቦ ኢና። ኩለና ኸቢባ ከዓ ክምለሰክን እየ ማለት እዩ። ሕጂ ተን ንኣሽቲ ንእስ በለስ ዝነበረት ከኣነ ኣብ ክልተ ከምዚ ገይረ ቆሪፀ ልክዕ ከምተን ናይተን ዓበይቲ ሳይዝ ከትሕዘኒ ከምዚ ፍየር ነገር እዩ ዝኸውን ማለት እዩ። ርጉድ ኢላ ስለዝተሰምዐት ንደጊማ ስታይ ገይረ ማለት እዩ። ሕጂ ከምዚ ትሪኦ ዘለኹም ኩለን ከምኡ ገይረ ወዲአ እዚአን ክልተ ከዓኒ ከተሓሕዘን እየ ማለት እዩ። ፅቕፅቅ ከብለኒ ኣብቲ ጫፈን ከይባታተና። ሕጂ ከምዚ ትሪኦ ዘለኹም ኩሉ ከምኡ ገይረ ወዲአ ኣለኹ ተሓርጫ እቲ ብሕቑ ባዚ ፈኺሱ ስለ ዘሎ ድሮኸማን ሓፊሉ ማለት እዩ። ከምዚኣ ገይረ ማእኸላይ እተን ክልተ ንኣሽቱ ከዓ ሸፊነ ክገድፈየ ድሕሪ 15 ደቂቃ ከዓ ከምዚ ኢሉ ትሪኦ ኣለኹን ኣዝዩ ፅቡቕ ሓፊሉ ማለት እዩ። ሕጂ ብዛኣና ከዓ ዘይቲ ክለኹ እየ ማለት እዩ። ዘይቲ እንድሕር ተዘይደሊኽን እንቋቑሖ ክትጥቀማ ትኽእላ ኢኽን ዋላ ነቲ ሕብሩ ፅቡቕ እዩ ዝገብረልና እንድሕር እንቋቑሖ ተጠቒምከን ቀይሕ ይኸውን ማለት እዩ። ኣነ ግን ስለ ዘይደለኹ ዘይቲ ኖርማል ከምዚ ገይረ ክለኹ እየ ኩሉ ማለት እዩ። ደስ ኣይብለካን ኣዝዩ ክፅቡቕ መዓት ከምዚ ኢሉ ክትሪኦ ከለኻ ጥራይ ሕጂ ከምዚ ትሪኦ ዘለኹን ለኽየ ወዲአ ማለት እዩ። ብ180 ሴንቲግሬድ ን30 ደቂቃ ቀስ ኢሉ እዩ በሲሉ ማለት እዩ። ከምዚ ትሪኦ ዘለኹን ኣዝዩ ሓዊ መስል ክፅብቕ መዓት ዘመናዊት ሕምባሻ ኮይናትልና ክንወፅእ ኮነ ዝኾነ ውዳ ዓመት ወይ ከዓ ዝኾነ ፍሉይ መደብ ክህልወና ከሎ ኣዝያ ፅብቕቲ ፍልይቲ ነገር ትኾነልና ማለት እዩ። ፈትና ብሩኻተይ ውሽጣ ከዓ ከርእየክን እየ ከመይ ዓይነት ከም ዝበሰለ ከመይ ከም ዝፈኾሰ ማለት እዩ። ፍሉጥ እዩ ክቆርሶ ከለኹ ጥራይስ ከመይ ይብላ ኣሎ ርእዮ። ውሽጢ ከዓ ከምዚ ማለት እዩ ኣዝዩ ሶፍት ዝኾነ በቃ እንታይ ሞ ክብለክን እየ ክፅብቕ መዓት እዩ። ብፍላይ ምስ ዝሓለ እዚ ከማን ውዑይ ቆሪፀዮ እምበር ምስ ዝሓለ ከዓ ክፅብቕ መዓት እዩ። ክጥዕም እውን መዓት እዩ። ጨንኡ ናይቲ ራንሽ ከዓ ፍሉይ ዓይነት ጨና እዩ ዘለዎ። ክትፈትዎ ተስፋ ገብር ናይ ሎሚ ቪድዮይ ተፈቲኽን ከዓ ናብ ካልእ መሓዝት ክንሻር በላኣ ከምኡን ላይክ ሳብስክራይብ ኮመንቲ ኣይተውሕዳኣኽን ብሩኻተይ ኣብ ቀፃሊ ብካልእ መደብ ክሳብ ዝምለሰክን ሰሰናዩ